ሰላም ብሩኻት፣ ክቡራት ሰማዕቲ ናይዚ መደብ ዝተኸታተልቲ፣ ካብ እግዚኣብሔር ኣቦና፣ ካብ የሱስ ክርስቶስ መድሓኒና ሰላም ንዓኻትኩም ይኹን። ሰላም ኣምላኽ ካብቲ ዓለም ትቦ ሰላም ፍልይ ዝበለ እዩ። ዓለም ብደጊኣ ትሕልወካ፣ እግዚኣብሔር ግን ኣእምሮኻን ልብኻን እዩ ብሰላም ዝሕልዎ። እቲ ዝበለጸ ኸኣ እሱ እዩ። ውሽጥኻ ተሓልዩ ዋላ ትናወጽ ዓለም፣ ኣብ ውሽጥኻ ርጉእን ህዱእን እንተኾይንካ ንሱ እዩ። መዝሙር ዳዊት 46፣ ኣኽራን ብነድሮም እንተኣንቀጥቀጡ፣ ወሓይዝ እንተተናወጹ፣ ባሕርታት እንተዓፈሩ፣ ንሕና ግና ኣይንፈርህን ኢና፣ እግዚኣብሔር ሰላም ስለ ዝሃበና ኢሉ። ወንጌል ዮሃንስ ምዕራፍ 14፣ "እቲ ኣነ ዝበኩም ሰላም ከምቲ ዓለም ትቦ ኣይኮነን" ኢሉ። ቁጽሪ 27። ፍልይ ዝበለ ሰላም ኣምላኽ ብኹሉ ወገን ይሃብኩም፣ ብውሽጥን ብደገን። ኣሜን። ካብ ስሕተት ትምህርቲ ተሓሎ ዝብል መበል 16 ክፋል ከቕርብ እየ እሞ፣ እግዚኣብሔር ክዛረበና ንጸሊ። ቅዱስ ሰማያዊ እግዚኣብሔር፣ ንድኹም ሓይሊ ትህብ፣ ንስኑፍ ከኣ ብርታዕ ትውስኽ፣ ኩሉ ኣብ ቁጽጽርካ ዝኾነ፣ ነኽብረካን ነመስግነካን ኣለና። እግዚኣብሔር ኣቦ፣ በዚ ትምህርቲ እዚ ድማ ብዙሓት ክናገፉ፣ ብዙሓት ናብ ሓቂ ክመጹ ክትረድኦም እጽሊ ኣለኹ። ስለ ትድግፈና፣ ስለ ትረድኣና ድማ ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ነቲ ዝቐደመ ትምህርቲ እናስተብሃሉ፣ እግዚኣብሔር ኣቦ፣ ስዒቡ ዝስዕብ ዘሎ ትምህርትታት ከኣ እናተኸታተሉ፣ ካብ ሓሶት ትምህርቲ ክድሕኑ ኣእምሮ ክትቦም ነፍሲ ወከፍ እጽሊ። ኣነ ድማ ከም ዝግባእ ምዝራብ ክኽእል ጸጋኻ ይደግፈኒ። ጎይታ፣ ንዝሰምዑ ድማ ምስትውዓል ሃቦም። ንስኻ ኢኻ ምስትውዓል ትህብ፣ ርድኣዮም። ብየሱስ ክርስቶስ ስም፣ ኣሜን። እቶም ሸውዓተ ናይ ስሕተት ትምህርትታት ብመጠኑ ጽሒፈዮም ዘለኹ፣ ካብ ሸውዓተ ይበዝሑ እዮም፣ ግን ኣብ ሸውዓተ ጠርኒፈ፣ ዘይተመጣጠነ ትምህርቲ ቀዳማይ፣ ዘይተፈተነ ትምህርቲ ካልኣይ፣ ዝተጋነነ ትምህርቲ ሳልሳይ፣ ግጉይ ትምህርቲ ራብዓይ፣ ሰይጣናዊ ትምህርቲ ሓምሻይ፣ ሃይማኖታዊ ወይ ስርዓታዊ ትምህርቲ ሻድሻይ፣ ዓለማዊ ትምህርቲ ሻውዓይ። ኣብ ዘይተመጣጠነ ትምህርቲ ሓንቲ ክዛረብ እየ። እንደገና ሽዑ ሕልፍ ኢለ ኣብ ግጉይ ወይ ስሕተት ትምህርቲ ሓንቲ ክዛረብ እየ። ደሓር ስግር ኢለ ኣብ ሃይማኖታዊ ትምህርቲ ድማ ሓንቲ ነጥቢ ክዛረብ እየ። ኣብ መበል ቀዳማይቲ ካብተን ትምህርትታት፣ ኣብ መበል ራብዓይቲ ግጉይ ትምህርቲ፣ ኣብ መበል ሻድሸይቲ፣ እንተ ደኣ ግዜ ረኺበ ድማ ኣብ መበል ሻውዓይቲ ዓለማዊ ትምህርቲ። እምበኣር እግዚኣብሔር ሰናይ እዩ፣ ምሕረቱ ድማ ንዘለኣለም ይነብር እሞ ንኣምላኽ ክብሪ ይኹን። ኣብቲ ሚዛኑ ዘይሓለወ፣ ኣብቲ ዘይተመጣጠነ ትምህርቲ፣ ሚዛኑ ዘይሓለወ ትምህርቲ፣ ናይ ካልቪን ትምህርቲ ዝምህሩ ሰባት ኣለዉ። ናይ ካልቪን ትምህርቲ እንታይ እዩ? ሰብ ዋላ ሓንቲ የብሉን። እግዚኣብሔር ሓንሳእ ዝመደቦ፣ ፕሪደስቲኔሽን ኢሎም ዝኣምንሉ፣ ንዓኦም ይጽውዖም። ስለዚ ኣብቲ ፕሪደስቲኔሽን ቀደም እግዚኣብሔር ዝመደቦ ዝፈለጦ ቀደም ኣብኡ እንተሊኻ ክትድሕን ኢኻ። ዘየሊኻ ግን ኣይትድሕንን ኢኻ። ሓሳዊ፣ መታለሊ። እግዚኣብሔር ናይ ዓይኒ መዓር ውሉድ የብሉን፣ ኩሉ ብኣዳም ወዲቑ ይብለካ ኣለኹ። ኩሎም ሓጢኣት ገይሮም ክብሪ ኣምላኽ ስኢኖም ኢሉ። ሮሜ ምዕራፍ 3 ቁጽሪ 23ን 24። በቲ ብየሱስ ክርስቶስ ዝርከብ በጃ ምሕላፍ ግና፣ በጃ ምሕላፍ ግና፣ በጃ ምሕላፍ ግና ብኸምኡ ይጸድቁ። የሱስ በጃ ስለ ዝሓለፈሉ እዩ ሰብ ዝድሕናታ። ጸጋ እግዚኣብሔር ይድግፉ። ብጸጋ ኢኹም ዝደሓንኩም ኢሉ ኤፌሶን 2:6። ጸጋ እዩ ቅድም ቀሪቡ እግዚኣብሔር። ሓሳዊ፣ መዳናገሪ። ስማዕ፣ ደሓር ቁጽሪ 8፣ ብእምነት ብጸጋ ኢኹም ዝደሓንኩም ካ እዩ። ነቲ ጸጋ ብእምነት ትቕበሎ እምበር ካብ ግብርኹም ኣይኮነን ኢሉ። ሓደ እኳ ከይምካሕ ኢሉ። ናይ ካልቪን ትምህርቲ መደናገሪ ትምህርቲ እዩ። ስማዕ፣ ላይ ሓሶት። ኣንብቦ እንዶ ሮሜ 5:12። ሓጢኣት ድማ ብሰሪ ሓደ ሰብ ናብ ዓለም ኣተወ፣ ዋላ ኣብቶም ሓጢኣት ዘይገበሩሲ ሞት ኣሎ ኢሉ። ሓጢኣት ዘይገበሩ ቆልዓ ደኣ እንታይ ክገብር ይመውት? ናይ ኣዳም ሓጢኣት ለኪምዎ ግዲ፣ ካብዚኣ ምስ ትበልዕ መዓልቲ ክትመውት ኢኻ ኢልዎ። ብምንታይ? ብመንፈስን ብስጋን። ብመንፈስ ሸዓ ሸዓ ካብ እግዚኣብሔር ተፈልዩ። ምኽንያቱ ሞት ማለት ምፍላይ እዩ እሞ፣ ህይወቱ ስለ ዝኾነ እግዚኣብሔር ንኣዳም፣ እግዚኣብሔር እኮ ህይወትና እዩ። ህይወቱ እኮ እዩ ንኣዳም። መዝሙር ዳዊት 42 ኣንብቦ። ወኣምላኽ፣ ኣምላኽ ህይወተይ ኢሉ፣ ከውሐይ ኢሉ። ኣብ ምዕራፍ 43 ውርድ ኢልካ ሓይለይ ኢሉ፣ መዝሙረይ ኢሉ። ዳዊት ከ ኣብ 18፣ ወእግዚኣብሔር ሓይለይ፣ ከውሐይ፣ ዕርደይ፣ ዝውከሎ ኣምላኸይ ኢሉ። ስማዕታ፣ ስማዕ፣ ህይወትና እዩ እግዚኣብሔር። ዘዳግም ምዕራፍ 30 ኸ፣ እዚአን ህይወትኩም እየን። ህይወት ሕረ፣ ህይወትና እዩ እግዚኣብሔር። ኣብ ሓድሽ ኪዳን ከ፣ ንዓይ ክርስቶስ ህይወተይ እዩ፣ ሙማት ከዓ ረብሓይ እዩ። ንዓይ መን እዩ? ክርስቶስ ንዓይ እንታይ እዩ? To me to live is Christ። ብህይወት ክርስቶስ እየ ዝነብር ዘለኹ። ዋ፣ እቲ ናይ ቀደም ህይወትካ ኸ? ንሓጢኣት ዝነብረሉ ዝነበርኩ ህይወት ኣኽቲሙ እዩ ኣብ መስቀል። ካብ ሕግስ ብሕጊ ሞትኩ፣ ምስ ክርስቶስ ድማ ተሰቐልኩ። ደጊም ኢሉ ሽዑ፣ ክርስቶስ እዩ ኣባይ ዝነብር ዘሎ እምበር ኣነ ኣይኮንኩን። ቆሎሴ ምዕራፍ 3 ቁፅሪ 4 ኸ፣ ክርስቶስ ህይወትና ምስ ዝግለጽ ድማ ሽዑ ሓቢርና ክንግለጽ። ክርስቶስ ህይወትና እዩ፣ ሓይልና ኸ እዩ። በቲ ሓይሊ ዝበኒ ብክርስቶስ ንኹሉ ክእለ ኢሉ። ፊልጲ 4 ቁፅሪ 12ን 13፣ ሓይልና፣ መዝሙርና፣ መዝሙር ዳዊት 118፣ ወእግዚኣብሔር ሓይለይ፣ ሓይለይን መዝሙረይን። ህይወቱ ካብኡ ምስ ረሓቐ ብሓጢኣት ሞይቱ፣ ውሽጣዊ ዓይኑ ጸልሚቱ፣ ደጋዊ ዓይኑ ተኸፊቱ። ደጋዊ ዓይኑ ምኽፋት ካብ ሓሙሽተ ህዋሳት ዘይርሕቕ ጥራይ ትርኢ፣ ብመንፈስ ከተስተውዕል ዘይትኽእል ትኸውን፣ ደንቆሮ ትኸውን፣ መንፈሳዊ ነገር ዘይርዳእካ ትኸውን። ደሓር ጽንሕ ኢሉ ኸ ድሕሪ 930 ዓመት ብስጋ ሞይቱ፣ ሞት ቆልዓ ዝመውት ዘሎ ደኣ እሞ ሓጢኣት ዶ ገይሩ እዩ? ሮሜ 5ይ ምዕራፍ ካብ 12 ክሳብ 13 ለኪምዎ። ስለዚ ኩሉ ሰብ ናብ ክርስቶስ ክመጽእ ዕድል ኣለዎ፣ ምርጫ ኣለዎ። እታ ሓሳቡ። ስለዚ ግደ ኣምላኽ ኣሎ፣ ይቕርበልካ ጸጋ፣ ብወዱ ምድሓን ይቕርበልካ። ከም ዝበልኩኹም ጸጋ ይቕርብ። ኣበይ ኣበይ ኢለኩም? ኣበይ ኣበይ ኢለኩም? ሮሜ 3ይ ምዕራፍ 23ን 24። ብየሱስ ዝኣምን ዘበለ ኩሉ፣ ዝኣምን ዘበለ፣ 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 ኣምላኽ ብኡ ዝኣመነ ዘበለ ኩሉ ናይ ዘለኣለም ህይወት ክረክብ እምበር ከይጠፍእ ሲ። ከምቲ ሙሴ ኣብ በረኻ ተመን ዝሰቐለ ክስቀል ነይሩ። ተሰቒሉ ምእንቲ ኩሉ ሰብ። ምርጫኻ እዩ ዘጥፍኣካ ዘሎ። ምርጫኺ። ሓሳዊ። ከምኡ ዝመስል ብርትዕ ዝበለ ናይ ኣምላኽ ምኽሪ ንምርድኡ ዘጸግም ኣብ መጽሓፍ ቅዱስ ኣሎ ዶ? ወሎ። እሞ ንኣምላኽ ትሓድጎ፣ እቲ ግሉጽ ንዓናን ንደቅናን፣ እቲ ስውር ዘበለ ኸኣ ንኣምላኽ ንሕደጎ ትብል እምበር፣ ባዕልኻ ዘይኮነ ትርጉም ትህብ። ሮሜ 9ይ ምዕራፍ ክሳዕ 11 ምስጢራት ኣለዉ። ምስጢራት ኣሎ። እሞ ንኣምላኽ ትሓድጎ። ኣይተረድኣንን ትብል። ትተረድኣካ ሒዝካ ትኸይድ። ስማዕ። ስለዚ ወንጌል ዮሃንስ ምዕራፍ 3፣ ሮሜ ምዕራፍ 3፣ ኤፌሶን ምዕራፍ 2፣ ካልኣይ ጢሞቴዎስ ምዕራፍ 1፣ ጸጋ ኣምላኽ ቅድሚ ምስራት ዓለም ብክርስቶስ ተዳለወ ጸጋ ኢኹም ዝደሓንኩም እምበር ብግብርና ኣይኮናን ኢሉ። ስለዚ ምድሓን ብክርስቶስ ንኹሉ ሰብ እዩ። ንኹሉ ሰብ። ማቴዎስ 22፣ መንግስቲ ኣምላኽ ንወዱ መርዓ ዝገበረ ንጉስ ትመስል። ንኹሎም ዓድምዎም። እቶም ዕዱማት ደኣ ዘይብቑዓት ኮይኖም እምበር፣ እቲ መርዓ ዝተዳልዩ ኣሎ ኢሉ ሽዑ። እቶም ደቂ እስራኤል መጀመርያ ዕድል ተዋሂቦም ኣብዮም። ካልኦት እምበኣር ኣብ ቀረና መንገዲ ኸይድኩም ንኹሉ ድኻ ሃብታም፣ ዓሻ ለባም ጸውዑ ኢልዎ። ሕሱም ሕያዋይ ኩሉ ጸውዑ ኢልዎ። ስማዕ። ስለዚ ግደ ኣምላኽ ኣሎ፣ ግደ ሰብ ከ ኣሎ። ግደ ሰብ ከ እንታይ እዩ? ጽን ምባል ግደኻ እዩ። ሊድያ ትበሃልሲ ኣብ ግብሪ ሃዋርያት 16ስ ብዙሓት ኣንስቲ እኳ እዩ ነይረን ኣይሁዳውያን። ንሳ ኸዓ ቀይሕ ሃሪ ትሸይጥ ነይራ። ጳውሎስ ክዛረብ ከሎ ግን ጽን ትብል ነይራ። ኣምላኽ ከዓ ልባ ከፊቱላ። ጽን ምባል ናይ መን? ልቢ ምድላው ናይ መን? ናይ ሰብ። ጽን ምባል ናይ መን? ጽን ምባል ከም ዝደሊ ሃረር ምባል ምጽማእ ናይ መን? ናይ ሰብ። ምስታይከ ምቕራብ ማይከ ናይ እግዚኣብሔር፣ ምድሓንከ ናይ እግዚኣብሔር። ልባ ከፊቱላ። ጽን ምባል፣ ምጽማእ፣ ምስትብሃል፣ ምጥማይ፣ ነቲ ተባህለልካ ምቕባል፣ ምስትውዓል፣ ምምራጽ፣ ምእዛዝ። ንእምነት ኣይተኣዘዝዋን ብዙሓት ኢሉ ሮሜ ምዕራፍ 1። ንእምነት ብዙሓት ኣይተኣዘዙ። እምነት ናይ ኩሉ ሰብ ኣይኮነት። ምእዛዝ ኣብዮም። ሮሜ ምዕራፍ 1 ንእምነት ስለ ተኣዘዝኩም ኢሉ። ስማዕ፣ ብርሃን ናብ ዓለም መጸ፣ ሰብ ግና ግብሮም ክፉእ እሞ ካብ ብርሃንሲ ጸልማት ፈተው። ምርጫ ኣበይ? ወንጌል ዮሃንስ 3 ካብ 16 ክሳብ 21 ኣንብቡ። እቲ ናብ ብርሃን ዝመጽእ ግና እቲ ብርሃን ሓጢኣቱ የርእዮ እሞ ነውራም፣ ርኹስ፣ ሓጢኣተኛ፣ በደለኛ ምስ ቀልዖ ይደንን። ንዓይ ንሓጥእ መሓረኒ ይብል። ነንግትር ይብል። ከምቲ ኣብ ሉቃስ 18 ዘሎ ልቡ እናወቕዐ ንዓይ ንሓጥእ መሓረኒ ዝብል። ከምቲ ኣብ ሉቃስ 15 ዘሎ ገንዘቡ ንሓጢኣት ምስ በተነ እቲ ጥፉእ ወዲ ኣብ ንዓኻ ይበቅዐኒ ኢሉ። ስማዕ፣ ስምዒ፣ እዚ ሓሶት እዚ ኣሎ እዩ። እምበኣር ምቕባልን ምምራጽን ምስትብሃልን ነዚ ዝብለካ ዘለኹ ኣስተብህሎ እሞ እግዚኣብሔር ኣእምሮ ክበካ እዩ። ምስትብሃል። ካልኣይ ጢሞቴዎስ ምዕራፍ 2 ንጢሞቴዎስ ጳውሎስ ብዛዕባ ሓረስታይ፣ ብዛዕባ ተቓላሳይ፣ ብዛዕባ ወተሃደር ምሳሌ ምስ ሃቦ ኣስተብህለሉ እሞ ሽዑ እግዚኣብሔር ኣእምሮ ክበካ። ምስትብሃል። ምሳሌ ምዕራፍ 2 ነቲ ቃል እንተተቐበልካዮ ነቶም ተቐበልዎ ዘበሉ ብስሙ ንዝኣምኑ ውሉድ ኣምላኽ ክኾኑ መሰል ሃቦም። ናብቶም ናቱ መጸ፣ እቶም ናቱ ኸዓ ኣይተቐበልዎን። መን? ደቂ እስራኤል። ንዝቕበሎ ግን ክህቦ መሰል ክህቦ ተዛሪቡ ኣሎ ወንጌል ዮሃንስ ምዕራፍ 1። ስለዚ ኣይትደናገር፣ ኣይትሓሱ። ኩሉ ሰብ ዕድል ተኸፊቱሉ ኣሎ። እዚ ኣብ ዘይተመጣጠነ ትምህርቲ ጸጋ ጸጋ ኣብ ዝብል ካልእ እታ ካልኣይቲ ነጥቢ ኣብ መበል ራብዓይ ግጉይ ወይ ስሕተት ትምህርቲ ውህበታት መንፈስ ቅዱስ ግብሪ ሓይሊ ናይ ኣምላኽ ምስ ሃዋርያት ኣኽቲሙ እዩ። የሱስ ኣብዚ ምድሪ ከሎ ይዓዪ ነይሩ። ነቶም ሃዋርያት ሽዑ ጸውዖም መንፈስ ቅዱስ ምስ ተመልኡ ድማ ሂብዎም። ብድሕሪኡ ክንድሕን ንኽእል ኢና። ውህበታት መንፈስ ቅዱስ፣ ሓይሊ ኣምላኽ፣ ተኣምራታት ግን ኣቋሪጹ እዩ። ስለምንታይ? ሽዑ ወንጌል ከብጽሑ ናብ ኩሉ ዓለም ክኸዱ ስለ ዘድልዮም ስንቅታት፣ ሓይልታት፣ ምግላጻት የድልዮም እዮም። ሕጂ ኸ እንታይ ኮይኑ? ሓሳዊ ብእንግሊዝኛ ሰሰሽኒስት ዝበሃሉ ከም በዓል ፌዝ ሚሽን፣ ከም በዓል ገሊኦም SIM፣ ገሊኦም ከዓ ገለ ናይ ኣሜሪካውያን ናይ ገለ ትምህርቲ ተቐቢሎም ንሶም ዘዝበልዎ ዝደግሙ። ስማዕ፣ ትሕሱ ኣለኻ። እግዚኣብሔር ኣይልወጥን። ስማዕ እንዶ፣ ሽዑ ሰባት ክድሕኑ፣ ሎሚ ኸ ሰብ ኣይድሕንን ድዩ? ምድሓን ኣየድልዮን? እንታይ ኮይኑ እዩ ትሪ ልቢ በፂሕዎም ዘሎ ደቂ እስራኤል? ሮሜ ምዕራፍ 11:25፣ ኣሕዋተ፣ ምልኣት ኣህዛብ ክሳዕ ዝኣቱ ንኹሎም ደቂ እስራኤል ትሪ ልቢ ከም ዝበጽሖም፣ እዚ ምስጢር እዚ ዘይትፈልጡ ክትኮኑ ኣይፈቱን እየ። እሞ ኣህዛብ ዶ መሊኦም እዮም? እቶም ክምልኡ ናብ ምድሓን ክመጹ ዘለዎም ሲ መሊኦም ሲ ኣኺሉ ተዛዚሙ ምጽኣት ኮይኑ ተባሂሉ ድዩ? ሓሳዊ። ምልኣት ኣህዛብ ኣይመልአን። ገና ይድሕኑ ኣለዉ ኣህዛብ። ካብ ኣብ ኣይሁድ ከይተረፈ ናብ እምነት ይመጹ ኣለዉ። ትሕሱ ኣለኻ። ሮሜ 11:25 ኢለካ። ማቴዎስ ከ ደኣ ምዕራፍ 28 ካብ 18 ክሳዕ 20፣ ኣብ ሰማይን ኣብ ምድርን ስልጣን ተዋሂብኒ ኣሎ፣ ስለዚ ኺዱ ናብ ብዘሎ ዓሌታት ኣህዛብ ወንጌል ስበኹ፣ ዝኣመነን ተጠምቀን ክድሕን። ምስ ተጠመቑ ከዓ ደቀ መዛሙርቲ ግበርዎም። ድሓር ከ እንታይ ኢሉ? ክሳዕ መወዳእታ ዓለም ምሳኻትኩም እየ ዶ ኢሉ? መወዳእታ ዓለም ኣኺሉ ድዩ እቲ ሓሳዊ መዳናገሪ? ኣኸለን። ድሓር ከዓ ክርስቶስ ከይዱ፣ ኣነ እንተኸድኩ ይሕሸኩም ኢሉ። ኣነ እንተዘይከድኩ እቲ መጸናንዒ ኣይመጽን እዩ፣ ዘኽታማት ክትኮኑ ይሓድገኩም ኢና ኢሉ። ሽዑ 40 መዓልቲ ድሕሪ ትንሳኤ ምስ ሃዋርያ ጸኒሑ፣ ድሓር ናብ ሰማይ ምስ ዓረገ፣ ድሕሪ 10 መዓልቲ መበል 50፣ በዓል 50 መንፈስ ቅዱስ ወሪዱ፣ ክሳዕ ጎይታ ዝመጽእ ከዓ መንፈስ ቅዱስ ኣሎ። ከይትዝኽትም እታ ቤተ ክርስቲያን ብመንፈስ ቅዱስ ክትምራሕ፣ ብመንፈስ ቅዱስ ክትሸይም፣ ብመንፈስ ቅዱስ ከተገልግል፣ ብመንፈስ ቅዱስ ክትዛረብ፣ ብመንፈስ ቅዱስ ቃል ወንጌል ሰቢኻ ክትረትዕ፣ ዝረትዕ መንፈስ ቅዱስ እዩ። 14:26 ወንጌል ዮሃንስ፣ 16 ቁጽሪ 7ን 8ን ወንጌል ዮሃንስ። ራእይ ዮሃንስ ከ 22:17 እንታይ ድዩ ዝብል? እታ ማሕበርን እቲ መንፈስን እታ መርዓትን ንዓ ይብሉ ኣለዉ። እታ ማሕበር ምስ መን ጸኒሓ? ምስቲ ከጽርያ ክቕድሳ፣ ዕጣር ርስሓት ወይስ ነዚ ዝመስል ዘይብላ ምእንቲ ክትከውን ሰሊሙ ሰላሊሙ ጸቢቑ ኣጸባቢቑ ነቲ መርዓዊኣ ከዳልዋ። መን? ኣታ መን? መንፈስ ቅዱስ። ኣብ ኤፌሶን 5ይ ምዕራፍ ቁጽሪ 25 ክሳዕ 27፣ ርስሓት ዕጣር ወይስ ነዚ ዝመስል ዘይብላ ክብርትን ቅድስትን ማሕበር ገይሩ ምእንቲ ከቑማ ርእሱ በጃኣ ሂቡ ከጸብቓ። ከመይ? ከም መጽሓፍ ኣስቴር ምዕራፍ 1ን 2ን ኣንብቦ። ዋሽቲ ትበሃል ነቲ ንጉስ ምስ ኣበየቶ፣ እዚ ዓቢ ንጉስ እዚ ምስ ኣነኣሰቶ፣ ሰጒግዋ ዘይትእዘዝ ስለ ዝኾነት፣ ብድሕሪኣ ሓሪኹም ኣምጹለይ ተባሂሉ። ኣስቴር፣ ነስቴር ናብቲ ንጉስ ከእትዋሲ ብኽንደይ ቀመማት፣ ብኽንደይ መጸበቒ፣ ብኽንደይ ከርበ፣ ብኽንደይ ኣጸቢቖማ። በዓል መሙካን ዝበሃሉ ጸቢቓ ወዲኣ ኩሉ ምስ ተሻላለመት ናብቲ ንጉስ ኣትዮማ። እቲ ንጉስ ምሳሌ ናይ ክርስቶስ እዩ። እታ ኣስቴር ድማ ምሳሌ ናይ መርዓት እያ። ኣይልወጥን እዩ መንፈስ ቅዱስ። መንፈስ ቅዱስ ኤጲስቆጶሳት ገይሩ ይሸይም። መንፈስ ቅዱስ ይዛረብ። ግብረ ሃዋርያት 13 ይዛረብ። ግብረ ሃዋርያት 20 ይሸይም፣ ይቐብእ ብመንፈስ ቅዱስ ህያባት። ደሓር ከኣ እስከ ኣንብቦ ቀዳማይ ቆሮንቶስ ምዕራፍ 1 ካብ 4 ስጋዕ 9 እስከ ኣንብቦ። ብሓደ ውህበት ጸጋ እኳ ከይጎደልኩም ክሳዕ ምግሃድ ጎይታና የሱስ ክርስቶስ ይብል። ብሓደ ውህበት ጸጋ ከይጎደልኩም ክሳዕ መዓስ? ክሳዕ ምግሃድ ጎይታና የሱስ ክርስቶስ። እንታ ዘይብሎም፣ ነቐፋ ዘይብሎም ኣብ ቅድሚኡ ከቆመኩም ኢሉ። ይድግፈና፣ ይሕግዘና፣ ናብ ኩላ ሓቂ ይመርሓና፣ ቃሉ የብርሃልና። ንሰባት ይረትዕ፣ ኣብ ሓጢኣት ይረትዕ፣ ኣብ ቃሉ የብርህ፣ ኣብ ፈውሲ ይፍውስ። እግዚኣብሔር ይፍውስ። ኣነ እግዚኣብሔር ፈዋሲኻ ኢሉ። ዘጸኣት 15:25፣ 26። ኣነ እግዚኣብሔር ፈዋሲኻ እየ። እቲ ናብ ግብፃውያን ዝሰደድኩ ሕማም ኣይክሰደልካን እየ። ብምእዛዝ ንዓይ ድምፀይ ብምስማዕ እንተ ደኣ ሕራይ ኢልካኒ ኢሉ። ጎይታ የሱስ ይፍውስ ኣብዛ ምድሪ እዚኣ። እቲ ንዓይ ዝረኣየ ነቦ ረኣየ ኢሉ ንኹሎም ሕሙማት ኣሕውዩ። ኣጋንንቲ ውፅኡ። ምሂሩ። ንምፍዋስ ከዓ ሓይሊ እግዚኣብሔር ምስኡ ነይራ። ሉቃስ 5። ስምዓታ፣ መንፈስ ቅዱስ ከዓ ይፍውስ። ቀዳማይ ቆሮንጦስ 12። ንገሊኡ ናይ ትንቢት፣ ንገሊኡ ግብሪ ሓይሊ፣ ንገሊኡ እምነት፣ ንገሊኡ ውህበት ምፍዋስ። ስማዕ፣ ኣይተለወጠን እግዚኣብሔር። ሕራይ፣ ኣጋንንቲ ከዓ የውፁ ነይሮም ብሽሙ፣ ብሓይሊ ስልጣን ስሙ፣ ብመንፈስ ቅዱስ። ኣነ ነጋንንቲ በጻብዕ ኣምላኽ ዘውፅኦም ካብ ኮንኩ ኢሉ ማቴዎስ 12። ኣጻብዕ ኣምላኽ ከዓ መንፈስ ቅዱስ እዩ። ሉቃስ 11። ማቴዎስ 12 ኣጻብዕ ኣምላኽ፣ ሉቃስ 11 መንፈስ ቅዱስ። እሞ ኣጋንንቲ የለውን ድዮም ሕጂ? ንሰብ ሕጂ እኳ ገድል የድልየናን ፈረቓን መንፈስ ቅዱስ። ብቋንቋታት እቶም ዝኣምኑ ዝተኣምራት እዚ ክስዕቦም እዩ፣ ብሓድሽ ልሳን ክዛረቡ እዮም ኢሉ ማርቆስ 16 ካብ 15 ክሳዕ 21። ብስመይ ከዓ ኣጋንንቲ ከውፅኦም ኢሉ። ኣእዳዎም ኣብ ሕሙማት ከንብሪኦም ንሳቶም ክሓውዮም ኢሉ። ምሕዋይ ኣሎ። ዝቐትል ሰሰዘይ ኣይክጎድኦምን እዩ። ሕጂ ከዓ ክትምስክር ከለኻ ዝጎድእ ክገጥመካ እዩ። ተመን የለን ድዩ ተመን? ሓሳዊ። ኣሜሪካ ኣብ ሳሎኑ ኮይኑ ዝሰበኾስ ክቕበለልካ ኢልካ ትሓስብ? ኪድ ደርብዮ እብለካ ኣለኹ። ኪድ እመን ነዚ መፅሓፍ ቅዱስ። ስማዕ፣ ሰሰሽኒስት ምስ ሓመሙ ሰዓር፣ እቶም ሰሰሽኒስት ቃል ኣምላኽ ሰብክዎም። እቶም ኣባላቶም ተሓመሙ፣ ንዓጉየ እስከስ ሆስፒታል ብሽም የሱስ። ሰብን ዝኽእሎ ትእመን። እግዚኣብሔር ከዓ ዘይልወጥ ኣምላኽ ትማልን ሎምን ንዘለኣለም ንሱ እዩ እናበለ ዕብራውያን 13:8። የሱስ ክርስቶስ ትማሊ ምስ ሃዋርያት፣ ሎሚ ምሳና፣ ጽባሕ ምስ ደቅና ኣይልወጥን እዩ። ክሳዕ መወዳእታ ዓለም ምሳኻትኩም እየ ዝበለ ንሱ እዩ። ኣማኑኤል። ስምዓት ሓወይ፣ ትጋገ ኣለኻ፣ ትስሕት ኣለኻ፣ ስሒትካ ኣለኻ፣ ስሒትካ ኣለኻ። መንፈስ ጸጋን ምህለላን ከይተረፈ ክኹዑ እዩ፣ ይኹዑ። ሰብ ክንሳሕ መንፈስ ቅዱስ እዩ ዝድግፎ። ቅዱስ መንፈስካ ኣይተሕድገኒ ኢሉ ዳዊት ኣብ 51። ስማዕ፣ መንፈስ ቅዱስ ንኹሉ ንምቕዳስ ከይተረፈ መንፈስ ቅዱስ ኣብ ምቕዳስ ትኣምነሉ። ምቕዳስ ኢልካ ትኣምን። ፌዝ ሚሽን ትበሃል። ክንቅድስ ኣለና። ብምንታይ ክትቅድስ? ብቓሉ ይቕድሰካ፣ ብመንፈሱ ይቕድሰካ። ስማዕ፣ ላየር፣ ሓሳዊ፣ ኪድ ቴዎሎጂኻ ደርብዮ ይብለካ ኣሎ። ስማዕ፣ ቃል ኣምላኽ ኣይድርበን። ኢሳያስ ምዕራፍ 40 ካብ 27፣ ፍርደይ ሓሊፉ መንገደይ ካብ እግዚኣብሔር ሕብእቲ ኢሉ ያዕቆብ። ኣታ ያዕቆብ፣ እግዚኣብሔር ዘለኣለማዊ ኣምላኽ እዩ። ኣይደክምን እዩ፣ ኣይሕለልን እዩ፣ ኣእምሮኡ ይምርመርን እዩ። እንታይ ኢኻ ትብል ዘለኻ? እንታይ ኢኻ ትብል ዘለኻ? ኣጉባዝ ይደኽሙን ይሕለሉን፣ ኣባጽሕ ከዓ ሰንከልከል ኢሎም ይወፁ። እቶም ንእግዚኣብሔር ዝጽበዩ ሓይሎም ከም ንስሪ እዩ ዝሕደስ። ንስሪ ትሕደስ እያ ኣብ እዋኑ፣ መመሊሻ እያ ትሕደስ። ቆርበታ እናደርበየት፣ ክንቲታ እናደርበየት፣ ደሓር ከ እንታይ ትገብር ንስሪ? ስቕ ኢላ ከም ገብገብ ክትብል ኣይትውዕልን እያ። ኣብ ሓደ በሪኽ ኦም ወይ በሪኽ ከረን ትኸውን፣ ሽዑ ንፋስ በየናይ ከም ዝመጽእ ሃሰስ ትብል። ምስ መጸ ሽዑ ዝርግሕ መሰበለቶ፣ እቲ ንፋስ ህቦብላ ከምዚ ኢሉ ዝመጸ ወይ ናይ ላዕሊ ንፋስ ተሰብህለሉ እያ፣ ተሰብህለሉ እያ። ሽዑ ከምዚ ምስ በለቶ ሓፍ ይስከማ እብለካ ኣለኹ። ከምዛ ንመርከብ፣ ዓባይ መርከብ ኣብ ባሕሪ ማይ ዝስከማ፣ ንንስሪ ኸዓ እቲ ንፋስ፣ እቲ ናይ ንፋስ ሓይሊ ይስከሞ፣ ኣይደክምን እዩ። ኣጉባዝ ይደኽሙን ይሕለሉን፣ ኣባጽሕ ግና ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበይዎ ግን ሓይሎም ከም ንስሪ እዩ ዝሕደስ። ይጎዩ፣ ኣይደኽሙን። ይኸዱ፣ ኣይሕለሉን። ይኸዱ፣ ይሕለሉን። ይጎዩ ኸ ኣይደኽሙን። ስማዕ፣ መንፈስ እግዚኣብሔር ሓፂሩ ድዩ ኢልዎ። ኣበይ? ኣብ ኣሞፅ። ኣብ ኣሞፅ ድዩ ወይስ ኣበይ ከም ዝኾነ ኣብ ተፃሒፉ ኣሎ። እግዚኣብሔር ተመስገነ ይኹን። ኣብዚ ክረኽቦ እየ። እግዚኣብሔር ይባረኽ። መንፈስ እግዚኣብሔር ዶ ሓፂሩ እዩ ኢልዎ። ኣይሓፀረን ኣታ ሓወይ። ኣብ ኢሳያስ 40 ኣንቢበልካ ኣለኹ። ኢሳያስ 52፣ ተንስእ ተጎጋ ክንገፊ። እንታይ? ሓይሊ ክልበሲ። መንፈስ ቅዱስ። ደሓርከ እቲ ጽቡቕ ልብሲ ክልበሲ። ጽቡቕ ልብሲ ማለት ሕብርታት ዘለዎ። እንታይ እቲ ጽቡቕ ልብስኺ? ውህበታት መንፈስ ቅዱስ። ህዝበይ ከዓ ንስመይ ክፈልጦ እዩ። ኣነ ከዓ እኔኹ ክብሎ እየ ኢሉ ሽዑ። ስማዕ፣ ቤተ ክርስቲያን ክትማረኽ እግዚኣብሔር ኣይፈቅድን እዩ። ስብሓት ንስሙ ይኹን። ስብሓት ንስሙ ይኹን። እምበኣር ብስምካ ዶ ጋንንቲ ይግዝኡና ኣሎ? እንሆ ሰይጣን ከም መብረቕ ጻሕ ክብል ርእየ፣ ተመንን ዕንቅርቢትን ኩሉ ሓይሊ ጸላእን ክትረግጹ ስልጣን ሂበኩም ኣለኹ፣ ዝጎድኣኩም ከኣ የለን ኢሉ። ስሙ፣ ናይ ስሙ ስልጣን። እቲ ብኣይ ዝኣምን ከኣ ኢሉ ወንጌል ዮሃንስ 14፣ ነዚ ኣነ ዝገብሮ ዘለኹ ክገብር እዩ፣ ካብኡ ዝዓቢ ከኣ ክገብር እዩ። ዋይ? ስለምንታይ? ኣነ ናብ ኣቦ ይኸይድ ስለ ዘለኹ። ዝዓበየ ስም ክወርስ እየ። በዚ ዓቢ ስም ክህበኩም እየ። ኣብ ሰማይን ኣብ ምድርን ስልጣን ተዋሂብኒ ኣሎ ኢልዎ። ከይዱ ምስ መጸ እኳ እዩ። ተንሲኡ ዓሪጉሲ ድሕሪ 10 መዓልቲ መንፈስ ቅዱስ ኣፍሲሱ። ቅድሚኡ ግን መጺኡ ካብ ሰማይ እቲ መስዋእቱ እግዚኣብሔር ከም ተቐበሎ ሓቢርዎም፣ ስልጣን ከም ተቐበለ ከዓ ነጊርዎም። ኣብ ሰማይን ኣብ ምድርን ስልጣን ተዋሂብኒ ኢሉ። ኪዱ በዚ ስም እዚ። ሽዑ ኣብ ግብሪ ሃዋርያት ምዕራፍ 3 ወርቅን ብሩርን የብለይን፣ ብሽም የሱስ ክርስቶስ ናዝሬታዊ ተንስእ ኢልዎ። ተሲኡ። ስብሓት ንስሙ ይኹን። ኣይልወጥን እዩ እግዚኣብሔር፣ ኣይልወጥን እዩ መንፈስ ቅዱስ። ህያው ዝኾነ ኣምላኽ ኢና ነምልኽ። ስብሓት ንስሙ ይኹን። ስብሓት ንስሙ ይኹን። ስብሓት ንስሙ ይኹን። ውህበታት መንፈስ ቅዱስ ትደሊ እንተኾንካ ንፍቕሪ ኣስተብህል። ዝዓበየ መንገዲ ናብ ውህበታት ፍቕሪ። ንሰባት ተፍቅሮም ዲኻ? ትድንግጸሎም ዲኻ? ትድንግጸላ ዲኻ? ኣፍቅራ እሞ ሽዑ ከምቲ ክርስቶስ ደንጊጹ ዝፍውስ ዝነበረ፣ ብመንፈስ ቅዱስ ዝዓይ ዝነበረ ክትገብር ኢኻ። እመን። ሕራይ ናብ ሳልሰይቲ ክኸይድ። ኣብ መበል ሳልሰይቲ ናይ ሃይማኖት ትምህርቲ ክዛረብ። ኣብዚ ናይ ሃይማኖት ትምህርቲ ሰይጣን ኣውራ ኣብ ክርስቶስ እዩ ዘተኩር። ስለምንታይ መሲልኩም ኣብ ክርስቶስ ዘተኩር? ስምዑኒ፣ ተጠንቂቁም ስምዑኒ። ክርስቶስ እዩ መፍትሕ ናይ ወዲ ሰብ። ንሓጢኣት ሰዓረ፣ ንሞት ሰዓረ፣ ንዓለም ሰዓረ፣ ንሽኦል ሰዓረ፣ መርገም ዝኸፈለ ንሱ ስለ ዝኾነ፣ ተሓላቒ ናይ ወዲ ሰብ ስለ ዝኾነ፣ ሰይጣን የሱስ ክጥቀስ ኣይደልዮን እዩ። በዚ ምኽንያት እዚ ኣይሁድ ኣብ ማቴዎስ 28 ምስ ተሰአ፣ እቶም ክሕልው ዝሃቦ ዝሰደድዎም ወታደራት ተሲኡ ምስ በልዎም፣ እምበኣር ስቕ በሉ ሕጂ። ደቂሱ ከሎ፣ ደቂስና ከለና እባ፣ ይቕሬታ፣ ደቀ መዛሙርቱ ሰሪቖሞ በሉ። ኣብ ትንሳኤ ክርስቶስ እቶም ኣይሁድ ክሳዕ ሕጂ ይስሕቱ። ሓደ ኣስላማይከ ፈሊጡ ሰይጣን ክርስቶስ ኣይተሰቕለን፣ ንዕኡ ዝመስል እዮም ሰቒሎም ኢሉ። ክርስቶስ ተዘይተሰቒሉ ክድሕን ኣይትኽእልን ኢኻ። ዕዳኻ ክኽፈል ኣይክእልን። ሓሶት እምበኣር ኣብ ሃይማኖታት ዘሎ ብዘላ ዓለም በቲ እኩይ ሒዝዋ ክርስቶስ ከይትብል ይኽልክል ኣሎ። ኣብ ኦርቶዶክስን ካቶሊክን ማርያም ጻድቃናት ገይሮምሲ ንክርስቶስ ከዊሎምሉ። ክርስቶስ እዩ መድሓኒ፣ ተበጃዊ ዝወድሓንካ። ንጸሊ እምበኣር፣ ንሕሙማት ክጽሊ ኢድኩም ኣንብሩ። እዚ ስም እዚ ሓያል እዩ። ኣጋንንቲ ሰዓረ፣ ሞት ሰዓረ። በየሱስ ስም ኢዶም ኣብ ዘንበርዎ ምሕዋይ ይኹን። ይእመኑ፣ ኣይልመዱኻ። መዓልቲ መዓልቲ ምጽላይ ኣይኮነን። ብየሱስ በቲ ኩሉ ዝኽእል ምእማን እዩ። ብጸሎት ዝለመድዎ፣ ዘይቲ ብምግባር ዝደንዘዙ ህዝቢ ሎሚ ንዓኻ ይእመኑ። እንታይ ኮይኑ ምኻድ ዝኣብዮም እንተልዩ ድማ ክንስሕሉ ዝግባእ ይነስሑ። ድሕሪ ምንሳሕ እምነት የድልዮም እዩ። ብዘይ እምነት ንዓኻ ባህ ከብል ዝኽእል የለን። በየሱስ ዝኣመነት ይኹነላ። በየሱስ መርገም ይሰበር። በየሱስ ሰይጣን ይቀንጠጥ። በየሱስ ሕማማት ይጸረግ፣ ይጸረግ። ካብ ደም፣ ካብ መዓናጡ፣ ካብ ማህፀን፣ ካብ ልቢ፣ ካብ ርእሲ፣ በየሱስ፣ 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 በየሱስ ኪድ፣ ኪድ ተጸረግ። ብሽም የሱስ ዘይትገብሮ ግበር፣ ዘይትገብርዮ ግበሪ፣ ዘይትገብሮ ግበር። ዝወድሓንኩም ክብሪ ንስሙ ይኹን። ኣሜን። የሱስ።